ዓሰርተ ኣድማሳዊ ሕግታት ንመንፈሳውን ብርቱዕን ባህሪ ክውንነትና ዝገዝኡ ግዜ ዘይስዕሮም ሓቅታትን ሓደ ሕጊ መለኮታዊ ሓድነት እዩ። ካልኣይ ሕጊ ምንቅጥቃጥ እዩ። ሳልሳይ ሕጊ ስሕበት እዩ። ራብዓይ ሕጊ ጠንቅን ውፅኢትን ወይ ካርማ ዝብልዎ እዩ። ሓምሻይ ሕጊ መለኮታዊ ግዜ እዩ። ሻልሻይ ሕጊ ደብዳቤ እዩ። ሻውዓይ ሕጊ ፖላሪቲ ዝበሃል እዩ። ሻምናይ ሕጊ ክርመት እዩ። ታሽዓይ ሕጊ ንዘለኣለም ምቅያር ፀዓት እዩ። ዓስራይ ሕጊ ፆታ ወይ ባላንስ ኦፍ ማስክሊን ኤንድ ፌሚኒን ኢነርጂ ዝበሃል እዩ ማለት እዩ። ኩሎም ፍጡራት ኣብ ኩሉ ቦታታት ኣብ ኩሉ ግዜ ዝምልከቶም እዮም ተባሂሎም ስለ ዝእመን ማለት እዩ። ደይ ፎር ዲና ክንብል ኣቶም ሰባት ቸኪለ ባ ደይ ስሪ ሳልሳይ መዓልቲ ወፍሪ ንቕሓት ዮ ጀሚረልኩም ኣለኹ ሎማዓንቲ ብመሰረት ትማሊ ዝኣተኸልኩም ቃል ማለት እዩ ቃለይ ሒዘ መፅእ ኣለኹ ናይ ትማሊ ቃለይ እንታይ እዩ ነይሩ ዓሰርተ ኣድማሳዊ ሕግታት ዝብል ሒዘልኩም ክቐርብ የለ ነይረ ሎማዓንቲ ናብቲ ሒዘዮ ዝቐረብኩ ቀጥታ ከኣቱ እየ ኣጋይሽ ተሃልዮም ድማ ማለት እዩ ክሳቡ ሳብስክራይብ ገለ እናገበርኩም ፅንሑኒ ያው ኣብ ሰከንድታት እየ ክጅምር ዘለኹ ዮ ጀሚር ዓሰርተ ኣድማሳዊ ሕግታት ዓሰርተ ኣድማሳዊ ሕግታት እንታይ ማለት እዩ ከመይ ኢኸ ንጥቀሞም ከመይ ከ ንፈልጦም ዝብል ብሓፂሩ ክሪኦም ኢና ኣመር ዓሰርተ ኣድማሳዊ ሕግታት ካብ መንፈሳውን ሜታፊዚካውን ትውፊታት ዝምንጩ ኮይኑ ኣድማስ ብደረጃ ኣካላን ፀዓትን ብኸመይ ከም ዝሰርሕ ንምግላፅ ዝፅዕሩ እዩ ማለት እዩ ኣምር ዓሰርተ ኣድማሳዊ ሕግታት ካብ መንፈሳውን ሜታፊዚካውን ትውፊታት ዝምንጩ ኮይኑ ኣድማስ ብደረጃ ኣካላውን ፀዓትን ብኸመይ ከም ዝሰርሕ ንምግላፅ ዝፅዕር እዩ እዞም ሕግታት እዚኦም መብዛሕትኡ ግዜ ካብ ጥንታውያን ፍልስፍናታት ከም ትምህርቲ ሄሬሜቲክ ንኣብነት ካቢሎን መዝገበ ቅዱስ ሄኖክ እፀ ሂወት ሸውዓተ መትከላት ሄሬሜቲክ መብረቃዊ መንፈሳዊ ስርዓታት ብኣብርኡ ድማ መበቆል ኩሎም ዝኾነ ሳባውያን ኣስተምህሮ ንዘመናዊ ምንቅስቃሳት ሓድሻት ሓሳባት ዝተወስዱ እዮም ማለት እዩ ስለዚ ኣድማሳዊ ሕግታት ነንሓድሕዱ ምትእስሳር ኩሉ ነገር ከም ዝገዝእ ይንገር ምስ ተፈጥራዊ ዋሕዚ ኣድማስ ብስኒት ንምንባር መምርሕታት ይህብ ይብልና መብዛሕትኡ ግዜ ንሓይሊ ኣተሓሳስባን ፀዓትን ምስ ኣድማሳዊ ሓቅታት ምትእስሳር የጉልህ ማለት እዩ ዓሰርተ ኣድማሳዊ ሕግታት ንመንፈሳውን ብርቱዕን ባህሪ ክውንነትና ዝገዝኡ ግዜ ዘይስዕሮም ሓቅታት እንኹ እዞም ሕግታት እዚኣቶም መብዛሕትኡ ግዜ ኣድማሳዊ ይበሃሉ ምክንያቱ ንኩሎም ፍጡራት ኣብ ኩሉ ቦታታት ኣብ ኩሉ ግዜ ዝምልከቶም እዮም ተባሂሎም ስለ ዝእመን ማለት እዩ ሓደ ሕጊ መለኮታዊ ሓድነት እዩ ካልኣይ ሕጊ ምንቅጥቃጥ እዩ ሳልሳይ ሕጊ ስሕበት እዩ ራብዓይ ሕጊ ጠንቅን ውፅኢትን ወይ ካርማ ዝብልዎ እዩ ሓምሻይ ሕጊ መለኮታዊ ግዜ እዩ ሻልሻይ ሕጊ ደብዳቤ እዩ ሻውዓይ ሕጊ ፖላሪቲ ዝበሃል እዩ ሻምናይ ሕጊ ክርመት እዩ ታሽዓይ ሕጊ ንዘለኣለም ምቅያር ፀዓት እዩ ዓስራይ ሕጊ ፆታ ወይ ባላንስ ኦፍ ማስክሊን ኤንድ ፌሚኒን ኢነርጂ ዝበሃል እዩ ማለት እዩ ናይዞም ዓሰርተ ሕግታት ኣድማስ ዝርዝር ትርጉሞምን ረብሖምን ቀፂልና ድማ ንፈትሽ ማለት እዩ ሓደ እንታይ ኢና ኢልና ዘለና ሕጊ መለኮታዊ ሓድነት ማለት እዩ ኩሉ ዝተኣሳሰረ እዩ ኩሉ ሓሳብን ተግባርን ፀዓትን ንኩሉ ይፀልዎ ዝተፈላለና ኣይኮንናን ኣብ ሓደ ኮስሚክ ጨርቂ ፈትሊ ኢና ተኣሲርና ዘለና ሓደ እንትጉዳእ እቲ ሓደ ይጉዳእ እዩ ሓደ እንትሕጎስ እውን እቲ ሓደ ይሕጎስ እዩ ማለት እዩ እዚ ክብል ከለኹ እንታይ ማለት እዩ ብደንቢ ንክትርድእዎ ማለት እዩ ንኣብነት ሕዚ ኣብ ውሽጢ ስድራ ቤትኩም ሓውካ ኣሎ ሓፍትኻ ኣላ ኣዴኻ ኣቦኻ ኮታስ ኣባ ሓጓኻ ብቻ ዓሌት ኣለዉ ተመሳሳሊ ዲኤንኤ ተመሳሳሊ ዝኾነ ዘረመል ኣለኩምና ንኣብነት መብዛሕትኡ ሰብ እኳ ኣብ መንታ ሰባት ክኾኑ ከለዉ ተመሳሳሊ መልክዕ ስለ ዘለዎም ተመሳሳሊ ስምዒት ክህልዎም ይኽእል ምናምን ገለ ዝብል ሕቶታት ክቐርቡ ይርኢ እየና ትኽክል እዩ ኣብ መንታ ዝኾኑ ሰባት ሓውካ ቤተሰብካ ወይ ከዓ ልቢ ንልቢ ከፊትካ ትፋተው ሰብ ተኮይንካ እቲ ሓደ ዝኾነ ነገር ክበፅሖ ከሎ ወይ ክባሳጮ ከሎ ወይ ክሓዝን ከሎ እስኻ እውን ትባሳጮን ትሓዝንን ኢኻ እንዴ ከመይ ኢሉ ይኸውን ገለ እኳ ክትብሉ ትኽእል ኢኹም ግን እርግፀኛ እየ እዛ ስምዒት እዚኣ ኣብ ኩላትና ኣጋጢማትና እዮም ብዘይ ምክንያት ንሕጎሰሉ ብዘይ ምክንያት ከዓ ንበሳጨወሉ ግዜ ኣለና እንዴ እንታይ ኣጋጢሙኒ እንታይ ረኺበ ደ ገለ ንብል ኢና ማለት እዩ እዚ ዝኸውን ዘሎ ኣብ ዙርያና ዘለዉ ሰባት ዝስምዖም ስምዒት ብመስመር እቲ ናይ ዲኤንኤ ዝብለኩም ዘለኹ ታንቴል ናባና ስለ ዝመፁ እዩ
ብመንገዲ መን ብመንገዲ ሕጊ መለኮታዊ ሓድነት ማለት እዩ። ኣብ ቁፅሪ 2 እስክንኸይድ ሕጊ ምንቅጥቃጥ ኩሉ ኣብ ምንቅስቃስ ኩሉ ኣብ ምንቅስቓስ ሰዓት እዩ። ነፍሲ ወከፍ ስምዒትን ቃልን ዕላማን ድግግም ዝሓዘ እዩ ይበሃል። ከምቲ ቱንታንግ ምስ ምንቅጥቃጥ ኣሰማማዕ ንስሕብ ማለት እዩ። ሕጊ ምንቅጥቃጥ ቃል ድማ ብፍሉይ ንጥንቀቐሉን ንጥቀመሉን ዝግበአና ነገር እዩ። እዚ ክብለኩም ከለኹ እንታይ እዩ መቸም ምድርን ሰማይን ኩሎም ፍጥረታት ዋላ ሰባሕሉ መጀመርያ ዝነበረ ቃል እዩ። ካብ ቃል እዩ ያው ብርሃን ኮይኑ ቃል እዩ ጸልማት ኮይኑ ቃል እዩ ሰብ ኮይኑ ቃል እዩ ኩሎም ፍጥረታት ኮይኑ ቃል እዩ እዛ ምድርን እዛ ሰማይን ኮይኑ ዘሎ ማለት እዩ። ስለዚ ቃል ማለት ብጣዕሚ ከቢድ ነገር እዩ። ሕዚ ንኣብነት ናብዚ ወቕቲ ክንመጽእ ከለና ማይ ድጋም ነድግም ኢና ና ማይ ድጋም ብምንታይ እዩ ማይ እኮ እኒአና ኣብ ገዛና እውን ኣሎ እዩ ኣብ ካሊእ እውን ከይድና ንረኽቦ ኢና ግን እቲ ወሳኒ ነጥቢ እንታይ እዩ እቶም ካህናት እንታይ ኢሎም እዮም እቲ ቃል ኣውፂኦም ዝደግምሉ ዘለዉ እቲ ቃል ስለ ዝደገምዎ ኣብቲ ቃል ንሱ ዋላ ሕዚ ማጮሎ እንታይ ከ ናብ ካሊእ ኸይድና ማጮሎ ክትሕፀብ ከለኻ ኩለኻ እንታይ ኢኻ ትብል መሓረኒ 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 ጎይታ መሓረኒ ምናምን ገለ ኢልካ ትብል እቲ ተደጋግሞ ዘለኻ ናይ መሓረኒ ዝብል እምነትን ተስፋን ቃል እዩ ኣብ ሂወትካ ናብ ውሽጥኻ ንዝሰርጥ ዘሎ ማይ ናይ ምሕረት መለኩል ኮይኑ ንኽኣቱ ዝገብሮ ዘሎ እዚ ቃል ከዓ እዩ ልዕሊ ማንም ኣብቲ ማይ ዘይኮነ ኣብቲ ቃልካ እዩ ዝኒአ እቲ ፓወር ስለዚ ያው ቃልና ክንጥቀም ከለና ይኹን ብጣዕሚ ጥንቃቐ ክህልየና እዩ ማለት እዩ ናብ ሳሳይ ንኸይድ እስኪ ሕጊ ስሕበት ፍትወት ንፍትወት ይስሕብ ፅልእ ንፅልእ ይስሕብ ይብል ኣብዙ ከዓ ሓሳባትካን ስምዒታትካን እምነትካን ንተመኩሮታት ማግኔት ይገብሮ ምስ ኣድማስ ሓበራዊ ፈጣሪ ኢኻ ብፍላጥ ይኹን ብዘይፍላጥ እዚ ሕጊ ተተግብርዎ ኢኹም ሕጊ ስሕበት ማለት ዝኾነ ትምንዮ ነገር እኒካ ዝኾነ ትደልዮ ነገር እኒካ ንዕኡ ጎይታ መዓረይ ሃበኒ ግበረለይ እንተሳኽዓለይ እንተዝኾነለይ እናበልና ንፅኦም ነገራት ኣሎ ይኮነይ እሳቶም እዮም እቶም ሕጊ ስሕበት ንብሎም ዘለና ስለዚ ተሓስብዎ ነገር እና ዝስምዐኩም ነገር ናብ ሕጊ ስሕበት ተቐየሩ ናባኹም ይመጽእ ማለት ኢና እዚ ነገር ምስ ብደንቢ ተጠንቂቕኩም ተጠቐምሉ የኽለኩም ብፍላይ ኣብ ሕጊ ስሕበት ልቢ ወሳኒ ነገርና ልብኹም ብደንቢ ኣጽሪኹም ትክክለኛ ስምዒት ንኽስምዐኩም ግበሩ የኽብለኩም ናብ ራብዓይ ንምጻእ ሕጊ ጠንቅን ውፅኢትን ወይ ካርማ ዝበሃል ነገር እዩ ኩሉ ተግባር ግብረ መልሲ ኣለዎ ዝኾነ ነገር ብሃንደበት ዝፍጸም የለን እቲ ዘጥፋእኻዮ ብፀዓት ብሓሳብ ወይ ብግብሪ ናባኻ ክምለስ እዩ መንገዱ ኣስተኽኽል ኣቢሎ ግዜ ሓልዩ ማለት ዱብ ኢሉ ክመፀካ እዩ መብዛሕትኡ ግዜ ተባዚሑ እዩ ዝምለሰካ ወረ ንዝኾነ ሰብ በዲልካ ተኾይንካ ካሊእ ሰብ በዳሊ ይመፀካ ማለት እዩ ፅቡቅ ጌርካ እንተነርካ ድማ ካሊእ ዘይትፅበዮ ሰብ መፂኡ ፅቡቅ ይኾነልካ ማለት እዩ በርግፅ ሕዚ ማለት ንሕና ከም መብዛሕትኡ ማሕበረሰብና ወለዲ ሓበሻ እንታይ ይብሉና እዮም ኢድ ሸናሒት ፀናሒት ይብሉና እዮምና እዚ ሕጊ እሱ ማለት እዩ ማለት ከናውሕልኩም ኣይደለይክን ብሓፂሩ ትርድአኩም እያ ንሳ ማለት ኢድ ሸናሒት ፀናሒት ማለት እዩ በቃ ማስቃ ኣለካ ናይ ፅቡቅ ማስቃ ክኾን ይኽእል ናይ ሕማቅ ማስቃ ክኾን ይኽእል ስለዚ ንዝኾነ ይኹን ነገር እንገብሮ ኣበይ ከይረኽበኒ ኢልና ነቲ ሰብ እንተበዲልናዮ ያው እሱ ይረኽበናን ክነምልጥ ንኸውን ካብኡ ግን ካብ ዩኒቨርስን ካብ ፈጣሪን ኣይነምልጥን ልክዕና ዝህበና ሰብ መፂኡ ኮፍ ክብለና እዩ ማለት እዩ ናብ ሓምሻይ ክንከድ ከለና ሕጊ መለኮታዊ ግዜ ኩሉ ኣብ ፍጹም ህሞት እዩ ዝግንፍል ይብል ሎሚ ነቲ ዘርኢ ያው ክትተኽሎ ትኽእል ኢኻ እቲ ዕምበባ ግን እቲ ኩነታት ቁኑዕ ምስ ዝኸውን ክዕንብብ እዩ ትዕግስቲ መንፈሳዊ ኣሰላልፋ እዩ ትዕግስቲ ንምሃር ትዕግስቲ ብጣዕሚ ወሳኒ ነገር እዩ ማለት ወለድና እውን ዝምህሩና ነገር እንተሃልዩ ትዕግስቲ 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 ዝብል ኢና እዚ እውን ትዕግስቲ በቃ ብኩሉ መንገዲ ትዕግስቲ ይኹን ምግብና እየ ክብል ካብኡ ናብ ሻሻይ ንኸይድ ሕጊ ደብዳቤ ከምቲ ኣብ ላዕሊ ዘሎ ኣብ ታሕቲ እውን ከምኡ ከምቲ ኣብ ውሽጢ ከምኡ እውን ኣብ ወፃኢ ደጋዊ ዓለምካ ንውሽጣዊ ዓለምካ ዘንፀባርቕ ፈውሲ ሰላምን ንፁርነትን ካብ ውሽጢ እዩ ዝጅምር ውሽጥኻ ከየፅረኻ ውሽጥኻ ከይሓከምካ ውሽጥኻ ከየዕወትካ ማለት እዩ ንስኻ ምንም ዓይነት ሰላም ክተምፅእ ትኽእል ምንም ዓይነት ፅሬት ክተምፅእ ትኽእል ምንም ዓይነት ዓወት ክተምፅእ ትኽእልን ኩሉ ነገር ኣብ ውሽጢ እዩ ዝጅመር ማለት ኣብ ውሽጥኻ እዩ ዘሎ ኩሉ ተቐቢሩና ውሽጥና ንረአ ውሽጥና ንሰኻኽል ደቂ እንይ ሻውዓይ ሕጊ ፖላሪቲ ሕጊ ፖላሪቲ ክንብል ከለና እንታይ እዩ ኩሉ ነገር ተፃራሪ ኣለዎ ያ ብርሃንን ፀልማትን ሓጎስን ሓዘንን ህውከትን ህድኣትን ውልደትን ሞትን ፍቕርን ፅልእን
ወድን ጓልን ሓደን ዜሮን ኣወንታውን ኣሉታውን የማንን ፀጋምን ኩሎም ንዕቤት ኣድለይቲ እዮም ብኣንጻር ኢኻ ትመሃር ካብ ኣንጻር ኢኻ ትጥቀም ግን እዚ ነገር እዚ መብዛሕትና ኣይንርዶን ብፍላይ እንድዒ ናይ ኣብ ናይ ቀደም ኣይነበርኩን ኣብ ናይ ሕዚ እኒና ጀነሬሽን ግን ማለት እዩ ኣብዚ ትውልድ እዚ እንታይ እዩ ዝኒአና ፀገም ዝኾነ ችግር ከጋጥመና ከሎ ወይ ዝኾነ ተፃራሪ ናትና ዝኾነ ነገር ኣብ ምፅላእ እምበር ካብኡ ዝኾነ ትምህርቲ ወሪስና ወይ ዝኾነ ጥቕሚ ካብኡ ሰሪቕና ክንዕወተሉ ወይ ክንሕበነሉ ኣይንርኢና ማለት እዩ ሶ እዚ ነገር እዚ ክነስተኻኽሎ ኣለና ኢለ ኣምን ምክንያቱ ንኣብነት ሕዚ ካብ ተቃራኒ ጥራሕ ኢና ክንጥቀም ንኽእል ክብል ከለኹም ወድን ጓልን ኣልዒለ ወዲ ንወዲ ወይ ጓል ምስ ጓል ክዋለዱ ወይ ክራብሑ ይኽእሉ እዩ ስለዚ ጓል ተድልየካ እያ ኣብ ኮምፒውተር ሓደን ዜሮን ዝበሃል ወይ ባይነሪ ናምበር ንብሎም ኣለዎም ዜሮ ጥራሕ ኩለን ዜሮ ጌርካ ምንም ተምፅኦ ፕሮግራም ስራሕቲ የለን ሓደ ፅሒፍካ እውን ምንም ተምፅኦ ነገር የለን ሓደን ዜሮን ክልቲአን ወሰንቲ እየን ኣሉታን የማን ምክንያቱ ኣብ ናይ ማግኔቲንግ ፎርስ ኣወንታውን ኣሉታውን ክልቲኡ ክህልየና እዩ ማለት እዩ ስለዚ በቃ ብሓፂሩ ኣብ ኣካልና ተሪእና የማንን ፀገምን ዝበሃል ክልተ ኢድ ኣለና ድሕሪትን ቅድሚትን ነናይ ባዕሉ ሕርሱ ዝካኣለ ጥቕሚ ኣለና ባዕሉ ባዕሎም እዮም ዝረብሑ እዚ ነገር እዚ እንተኢልና ተቃራኒ ንዝኾነ ነገር ኣይንፅላእ እንደውም ነፍቶ እየ ክብለኩም ማለት እዩ ናብ ሻምና ይንስገር ሕጊ ህርመት ሂወት ብዑደታት ወቕትታትን እያ ትውሕዝ እዚ ክንብል ከለኹ ልክዕ ከም ትውሕዝ ምዕራፋት ወርሕን ህርመት ልብን ኩሉ ይለዓልን ይወድቕን እዩ ህርመት ናይ ገዛ ርእስኻ ሂወት ተኣማመን ብደንቢ ድማ ኣዳምፅ ናይ ደገ ናይ ካልኦት ሰባት ምናምን ገለ ከተማዓዱ ምናምን ግዜኻ ይተቃፀል ልብኻ እንታይ ይስምዖ ኣሎ እንታይ ዓይነት ውቅዒት ትወቅዕ ኣላ እሳ ብደንቢ ተዓዘባ ንዓኣ ብደንቢ ተዓዚብካ ድማ ምላሽ ሃባ ያው ልቢ ኣይትሕሱን ብጣዕሚ ሓቀኛ እያ ልብና ነዳምፅ እየ ክብል ዝደሊ ማለት እዩ ናብታ ሻዕይ ክንመልሲ ከለና ሕጊ ንዘለኣለም ምቕያር ፀዓት ሕጊ ንዘለኣለም ምቕያር ፀዓት ክንብል ከለና ፀዓት ኩሉ ግዜ መልክዕ ይቕይር እዩ ትሑት ምንቅጥቃጥ ናብ ዝለዓለ ክትቅይሮ ትኽእል ኢኻ ፍርሒ ናብ ፍቕሪ ቃንዛ ናብ ጥበብ ፈፂምካ ተዓፂኻ ይትፈልጥን ኢኻ ፍለጥ ኣይትፍለጥ ማለት እዩ ኣስተብል ኣይተስተብል ብዘይገድስ ኣልኬሚስ ትገብር ኢኻ ኣልኬሚዝ ማለት እንታይ እዩ ሓደ ነገር ናብ ተኣምራዊ ዝኾነ ጥበብ ምቕያር ማለት እዩ እንታይ እሱ ኣልኬሚዝ ክንብል ከለና ብሕፅር ዝበለ ቋንቋ ነሓስ ወይ ሓፂን ናብ ወርቂ ምቕያር ማለት እዩ ኣድላይቲ ኮይኑ እዚ ስጋን ደምን ናትካ ናብ ወርቂ ምቕያር ማለት እዩ ጥበብ ማለት እዩ ብሓፂሩ ዘይ ዕንጨቲ ምናልባት ናብ ወርቂ ትቕይረሉ መንገዲ ተሃልዩ እቲ ኣልኬሚዝ ትኮድ ንሱ ተረኺብካዮ እሞ እንተቐይርካዮ ናትካ ኣልኬሚዝነት እዩ ስለዚ ስቃይካ ዝበደለካ ዝኻሕደካ ሰብ ክህሉ ይኽእል እዩ ተበዲለ ተኻሒደ ገሊልካ ምስ ቁንቋን ዘይኮነ እቲ ቃንዛ ውሽጥኻ ዝፍጠር ዘሎ ሓዊ ነበልባል ናይ ክሕደት ስምዒት ናብ ምንታይ ክትቅይሮ ኣለካ እንጀራኻ ናብ ምብሳል ንስኻ ክትካሓድ ዘይግብአካ ክቡር ዝኾንካ ሰብ ምዃንካ ተረጋግፀሉ ዝግብአካ ግን ነቲ ሓደ ሰብ ንሱ ክትብሉ ዓቕምኹም ክተርእዩ የብልኩም ንሱ ከም መንገዲ ወይ ድልድል ይኹነኩም እምበር ያው ንናይ ባዕልኻ ሂወት ክትብል ኢኻ ክትቅይር ዝግብአካ እዩ ናይ መጨረሻ መልሲ ማለት እዩ ዓስራይ ናይ መወዳእታን ሕጊ